سلام كمي تصنحو كورات تخاتلتي نزي ساعات زحرنا يوم حصرتن اوانا زولنا يوم زيناتات نالكم متينا لنا نختكاتلنا دما بخبرنا عدم بخالي زيننا دما ማእኸል ጽርግያ ዳምባ ዓዲ ቆረጹ ብወፈራይ ጽገን ከም ዘለ ተገሊጹ ተቐማጦ ዳምባን ዓዲ ቆራጹን ኣብ ኣገልግሎት መጓዓዝያ ከጋጥም ንጸንሐ ጸገም ንምቅላል ካብ ቀንዲ መስመር ኣስመራ ደቀ ምሓረ ናብ ዓታቶም ዝኣቱ ናይ ሓመድ ጽርግያ ብወፍሪ ይጽጉን ኣለዉ እቲ ብማሽነሪ ዝተደገፈ ዝካየድ ዘሎ ምጽጋን ንምግፋሕን ዘጠቓለለ መደብ ካብ እምባይተ ተወጊሱ ንሰለስተ ዓድታት ማለት ዓዲ ሕድሮም ዳምባን ዓዲ ቀረጽን ዘራኽብ 13 ኪሎ ሜትርን 7 ሜትርን ዝግፋሓት ዝሽፍን ኮይኑ ንዞባታት ማእኸልን ደቡብን ከም ዘራኽብ ካብ ክፍሊ ህንጻዊ ልምዓት ዞባ ማእኸል ጀሜትራ ኣማንኤል ምሕረት ኣብ ሓቢሩ እተን ዓድታት ብዝወሰዶ ተወግሶ ብክፍሊ ህንጸታዊ ልምዓት ፍቃድ ስለዝተወሃወን እቲ ስራሕ ይዕመም ከም ዘለውን ብተወሳኺ ገሊጹ ኣብ ማሕዳርን ምምሕዳር ከባቢ ዳምባ ዓዲ ቀረጽ ኣቶ ዮሃንስ ሃፍተውፅኤን ብወገኑ ንተሳትፎ ህዝበብቲ መደብ ብምስጋን ንዘተሓዋውርዎም ዘለዉ ኣካላት ድማ ምስጊኑ ተሳተፍቶ ዝሃቦ ርእይቶ ድማ ብሰንኪ ዘይጥጥሕ ጽርግያ ክጽገሙ ምጽንሖም ብምሕባር እቲ ናይ ምጽጋን ስራሕ ምስ ተዛዘመ ጸገም ከም ዝቃለል ጽኑዕ እምነቶም ገሊጾም ምምሕዳር ከባቢ ዳምባ ካብ ኣስመራ ንሸነኽ ደቡብ 25 ኪሎ ሜትር ርሕቃ ትርከብ بخالي زيننا دما فستيفال إيرتراويان نبرت جدة سعود عرب بدمقت تخايدو عامتاو فستيفال إيرتراويان نبرت جدة سعود عرب كاب 19 حدار بلوعل دمقت تخايدو إذا بتغلال قنصل بجدة أو عبد الرحمن عثمان استخفتن بلوعل تساتفو زيغاتو معاريغو بلوعل تساتفت زيغاتو معاريغو زقنين فستيفال مريد دمقون بتنقاط عصب مسلي ياتاون بهلاون ناوت بهيراتنا بازار فريات إيرتراويان سدرابيتات عيدة سرحتن كومون سنتواو تحت هذا التقال 50 ورا دما تغليصو بتاغات امستو دو سبورتاو وددر دما او تفايل خل عد مزركو مناسياتن قولن كم تساتفو او تبوتات وصحنا حبريتا فليطو منستر ጉዳያት ወጻኢ ዋና ዳይሬክተር አምባሳደር ስቲፋኖስ ቶም ነበርተው ሁሉ ኩነታት ሃገርናን ታራኦም ከብርክቱ ከምውን ብዛዕባ ዓለማዊ ምዕላላት ድማ ዘትዩ ኤርትራውያን ዝተፈለየ ዓውታት ዘምዝግቡ ዘለዉ ኮይኖም ናሆም እፍሬም ካልኣይ ብምውፃእ ብሩር መዳልያ ክጭብጥ ክኢሉ ተቀዳዳሚት ሃገራዊት ጋንታ ኤርትራ ትሕቲ 18 ዓመት ናሆም እፍሬም ኣብ ኮርኖሜትር ደቂ ተባዕትዮ ካልኣይ ብምውፃእ ዕኡን ኤርትራን ብሩር መዳልያ ተዓዊቱ ካልእ ኤርትራዊ ተቀዳዳማይ ከይቨን ተክለማርያም ድማ ራብዓይ ክወፅእ ክኢሉ ኣሎ ብተመሳሳሊ ድማ ኣድያም ተስፋ ካልኣይ ወፂኣ ተሸላሚት ብሩር መዳልያ ድማ ክትከውን ክኢላ ኣብ ኬንያ ኣብ ዝካየድ ዘሎ ቻምፒዮን ኣፍሪካ 2025 ኤርትራዊት ተቀዳዳሚት ኣድያም ተስፋ ኣብ ውድድር ጁኒየር ደቂ ኣንስትዮ ካልኣይ ተርታ ብምሓዝ ብሩር መዳልያ ተዓዊታ على إيرتراوي تقدامي تروزينا برهانة شامنا يترتب بمحاز مسبلصات عشرة دما وددر عزازيما بتمثال دما موناليزا سالساي بموسى نحس ميدالية تشليما تقدامي تهاجراوي غانتا إيرترا تحت 23 عامت موناليزا رأيا أما كروميتر دكا أنسيو سالساي بموسى نعان إيرتران نحس ميدالية عويتا بخالي زينانا دما ود بشاشا زمرح سراويت اوهديد بلصقنا ኣብ كل محراو لعل سلوان دكا أنسيو وفر معمات كم زكايد ببيسا أفريكا قاليحو بخالي زينانا دما بمسارات حتى أفريق بحر إثيوبيا وشتاو عالية بلصقنا وي هاجراو استراتيجيكاوي يكونن بقوندنا تقرنا أفريقيا زركب استراتيجيكاو روحات نمزعلمو قال زواين حيلتات لوجستيكاو بلجان محاس أقدم مزحان تطوا وطنيو إذنت سنة هاجراو حق عشش زبلن رزواون من رجع تجارات زي بقوند بحورات إمارات عرب زور أجندة أيو إمارات جيوبوليتيكاو روحات نمسقام كم تخور برينسيات أفريقيا قبض حلفة قلمة أيق زجلتها كاول على كفال كيح بحر قسكام ما أخلاي كفال هنداو كانت زركو ودوار نمقوصار علي ما حاجته ناي ودبات هاتيو بروجكت اللوا نزن معوات كعا تفحنا يمتخوتا وطنات اوايدات سرح مهلوا دما سور يكونن نلوم بشنخ دواو كفال كاي بحر تكايد زلا ناي شانغوليت مريد دما خندهز سينا توطنا بزي حواي قسلي خمچاو منسناس مالتيو نتنو عامታት نخلت هاجرات او دماو خينات شممه دحر مرغات ملا حرنت ኤርትራውን دكس زفتر حدغኛ አጀንዳ بمنبربار موليس هيوت كزر بمغبارن او زوانا زلاق سلام لمعات نخيفتر انقد كاز تخلص وطنيو بيت تمزمازه حيات وابيلكان زوانا خون وترو بغهارو خينات كم زقاتل نمغبار دما زعلميو بحصر زبلبنا تمغلالصا عياش خوتانا خوت لبما جبام كطنكرو زطاطح وطنيو كم قداماي شتونايت وطن تسرع ربحاتات نايتاوش مزل هاجر نمعوات نتريفنس تاوسنا مغوت نايل هيقان ايثيوبيا كم مسارح متقاميو زبز حلف مدرخات ببينو بوليتيكاو سنا حساب بز تحنقط تخاتل سرعاتات منغست ايثيوبيا انترفو برس هابتنن موز زيغاتاتنن قال زي فدتمو حجن ما بخال ملكعن بحدغኛ ማዕዘን ይስርحل الله اتناي حجهاتم تنفلي زغور دما مرحت ود بشاشا لكعزان تاسسع قلبي يدغمو مهلاهم يو او افو سغا قرقيرو صلالتهم ماي مسرايو خالق خلو مسيل وانا تحيزو زل سغا خند زبلع نت خالق خلو زحاجو سغا خمنطل ناوت ماي طنين ناي زاتو خلب صوصواي مالتيو علم مسفح بحرياو غزات اب سلطان زل منغست حورات امريت عرب نزي ناي مسفح جندو قند دفع رقواحي نهاغور نملع عالم زرخب عالماو ماخل نقدن لوجستيك نمقيار زعلم يو نزي غزف هرفان معوات دما كم تغوار علما نخلو بحراو خلو قيف بحرن وشمط ايدن بحفشا بستفلي دما ملو مقصار
ውዕል ጽልዋን ኣብ መጻወው ባቢኤል መንደብ ንምጉን ጻፊ ዝሓልም ኢማራት ብመንገዲ ዓርመሾች ትካል ሎጂስቲክስ ዝኾነ ዲፕ ወርልድ ኣቢላ ኣዘዋና ተደኪኖም ዝርከቡ ወደባት በርበራን ቦታሶን ዝኣመሰለ ገደስን ኣቑታታት ብስትራቴጂካዊ ዓይኒ ወፍሪ ክትገብር ምጽናሓ ዝፍለጥ እዩ። እዚ ድማ ንመንግስቲ ኢማራት ኣብ ዋጋታት ሃለኽቲ ነገራት ጽልዋ ክገብር ሰንሰለት ቀረብ ከውሕስ ከምኡውን ዝተፈላለዩ ጸጋን ዓቕምን ናይ ተጠቀምቲ ዘዋታት ከም መሓደር ምጽኑሕ ሓደ መርኣያ ናይ ትውጥን ምስፍሕፋሕ ኮይኑ ድማ ጸኒሑ እዩ። ከም ዝፍለጥ ኣብ ትህልው ጂኦፖለቲካዊ ጸወታ ኣብ ገማግም ቀይሕ ባሕሪ ዝርከባ ካብ ጽልዋ ኢማራት ነጻ ዝኾነ ሃገራት ብዝህልዋ ንኣብነት ከምቲ ኤርትራ ዘለቶ ኩሉ ሜድያት ልዕላውነት ከረጋግጻ ክብላ ከም ውጽኢቱ ብቁጠባ ተወዳደርቲ ክኾና እንተኽኢለን ጽልዋን ንግድን ናጽነትን ኢማራት ዓረብ ኣብ ሓደጋ ክእትዎ እዩ ዝብል ስነ መግበር በተቐዲሙ ዝተገለጸ ናይ ምስፍሕፋሕ ጥሙሕ ዝተቐረጸ እዩ። ስለዚ ኢማራት ነዚ ክውነት ዝምድኻም ሓደ ካብ ዓበይቲ ዕላማታት እዩ። ነዚ ዝተለዓለ ሓሳብ ዘድርእ ሓደ ኣብነት ድማ ኣብ ዋዜማ ሓድሽ ዓመት 2024 ዝተኸተመ መስደመም ውዕል ምርኣይ ይከኣል። ኢማራት ነቲ ናይ ኢትዮጵያ ባሕሪ ምብጻሕ ዝብል ሕልሚ ብምምዋልን ብምትብባዕን መንግስቲ ብልጽግና ምስቲ ሃገራዊ ፍልጦ ዘይረኸበት ሶማሊላንድ ውዕል ከም ዝኣቱ ጌራቶ። እዚ ብሓደ ወገን ነተን ኣብ ገማግም ቀይሕ ባሕሪ ዝርከባ ሃገራት ዓብለልቲ ኮይነን ከይወጣ ንምግባርን በቲ ካልእ ወገን ድማ ሕልሚ ኣፍ ደገ ባሕሪ ኢትዮጵያ ንምግሃድ ዝዓለመ ሓደገኛ ጸወታ እዩ ነይሩ። በዚ ምኽንያት እዚ ድማ ነዚ ኣጀንዳ ምዕዋት ከም ተለኣኺት ክትሳተፍ ዝተሓረየ ዝእቲ ረብሓታት ኢማራት ዝኾነት ኢትዮጵያ ኣብ ህዝባ ጽዑቕ ዘመተ ከተካይድ ክትክእል ምእንቲ ካብ ኢማራት ዓብዪ ገንዘባዊ ሓገዝ ናይ ወፍሪ ዕድላት ከምኡውን ወታደራዊ ሓገዝ ክዋህበላ ጸኒሕን ኣሎን። እዚ ጽግዕተኛት ናይ ምኹስኳስ ዘመተ ንኢትዮጵያ ሃገራዊ ረብሓ ንምዕዋት ዝሰርሕ ሃገር ዘይኮነትስ ስትራቴጂካዊ ህርፋን ኣብ ዞምቢ ንምድፋእ እተግልግል እስርቲ ንምግባር ሓሊኑ ዝካየድ ዘሎ ዘመተ እዩ። ስለዝኾነ ኢትዮጵያ ዋላ እውን ኣይትኽኣለ ዋላ እውን ኣይትድለዮ ኢማራትን ተጠሊባ ናብቲ ዝቕጽጸል ባህላታት ክትኣቱን ሓደገኛ ስጉምቲ ክትወስድ ድማ ግዴታ ኣለዋ። ልሂቃን ኢትዮጵያዊ ዝመዳይ ዝኽጋውሕዎም ዝተዓደለዎም ወረቐታት ዝተዋህቦም ኮይኑ ብወስዒ ነቲ ብህጉር ሕጊ ዝተደገፈ ናብ ባሕሪ ምብጻሕ ዘኽእል ቅጥዋዊ መሰል ማለት እውን ብክልታዊ ስምምዕ ዝግበር ንግዳዊ ውዕላት ናብ ስትራቴጂካዊ ቁጽጽር ዋነት ልዕላዊ ወደባት ጎራውቲ ሃገራት ዝጠልብ ፖለቲካዊ ነተጎኻርዕምዎ ድማ ይፍትኑ ኣለዉ። እዚ ብሓደ ወገን ስትራቴጂካዊ ዕላማ ኢማራት በቲ ካልእ ከዓ ናይ ልሂቃን ኢትዮጵያ ባህላታት ዘጣመረ አጀንዳ ብዝርዝር ምርኣዩ ኣገዳስነቱ ድማ ዓዝዝ ኮይኑ ንረኽቦ። እቲ ድረው ሓድሽ ዓመት 2024 ኣብ መንጎ ኢትዮጵያን ሶማሊላንድ ዝተኣተወ ስምምዕ ወደብ ቀንዲ ዋንኡ ድማ ኢማራት እያ። እዚ ነቲ ሕጋዊ ፍልጦ ዘለዎ ፌደራል መንግስቲ ሶማልያ ሓዊስካ ዝተፈጸመ ስምምዕ ንኢማራት ናይ ነዊሕ ግዜ ትሑት ውፅኢት ዘለዎ ንግዳዊ ወታደራዊ መሳለጣታት ከትውንን ከኽእል ዓሊሙ ዝተሃንደሰ እዩ። ክንዮ እዚ እቲ ሕጋዊ መንግስቲ ሰጊርካ ዝተኻየደ ናይ ወርጠበ ፖለቲካዊ ዕማም ንሓይሊ ፌደራላዊ መንግስቲ ሶማል መሊሱ ዘዳኽም እዩ። ኣቐዲሙ እውን ሶማልያ ክልል ኣየራ ገማግም ባሕራዊ መሬታ ዝሕል ልዕላዊ ትካል ዘይብላ ውድቕቲ ሃገር ምስ ኮነት እዩ። እቲ ጉህድ ምግሃዝ ልዕላውነት ዘሳሲ ናይ መወዳእታ መዘክር ምስ ኢትዮጵያ ዝተኸተመ እዚ ሕጀው ኩሉ መሳኹቲ ዝጸባረቕ ዘሎ ረባፂ ፖለቲካዊ ጠለባት ብኩሉ መልክዕታት ክረአ እንከሎ ኢትዮጵያ መንገዲ ወዲ በሻሻ ኣቢላ ንረብሓ ኢማራት ዘገልግል ሃገር ክትከውን ዝካየድ ዘሎ እዩ። ከም ዝፍለጥ ንህልው ኩነታት ሶማልያ ሱዳን ሓዊስካ ኢማራት ዓረብ ዝዋና ክትረውሐሉ ዝጸንሐት ቀንዲ መኣዲ እቲ ናይ ህውከትን ስትራቴጂካዊ ኣሰላልፋን ኩነታት እዩ። እቲ ዘየርጉነትን ምፍጣር ነዳዲ ምውሳኽ ድማ ዝለዓለ ግደ ድማ ትጻወተላ። ኣብ መንጎ ሃገራት ናይ ዞባብ ዝካየድ ሰላማዊ ሕድሕዳዊ ምትሕብባር ዝፍጠር ርጉእ ቀርኒ ኣፍሪቃ ንኣድላይነት ንግዳዊ ደገፍ ድማ ዘጉድሎ እዩ። ብኣንጻሩ ድማ ዘይምርጋእ እንተሎ ኢትዮጵያ ኣብ ኢማራትን ከም በርበራ ዝኣመሰላ ብግዳም ዝተወረራ ስትራቴጂካውያን ወደባት ህልዋ ጸጋዕተኛት ናይ ህላዊ ሕቶ ድማ ይገብሮ። ኣብቲ ዝዓበየ ስእሊ ዘዋና ንዕናዊ ምንቅስቓስ ኢማራታዊ ኢትዮጵያ ዝምልከት ጥራይ ዝተሓፀረ ኣይኮነን። ኣብ ሱዳን እውን ፍሉይነት ብዘለዎ ሓደገኛ ኣገባብ ዝጋለብ እውን ካልእ ኣጀንዳ ኣሎ። ከምቲ ክቡር ፕሬዚደንት ኢሳያስ ኣፈወርቂ ኣብ ዝተፈላለዩ ኣጋጣሚታት ዘስምረሉ ኣብ ሱዳን ዝካየድ ዘሎ ኩናት ሕድሕድ ኣብ መንጎ ክልተ ጀነራላት ዝካየድ ኣይኮነን ክብል ዝገልጽ መቓን ናይቲ ዝያዳዊ ጽልዋር ግዳማውያን ሓይልታት ንምግዳድ ዝካየድ ዘሎ ፖለቲካዊ ኣጀንዳ ኣቲኻ ዝረአ እዩ። እዚ ንሓፈሻዊ ዘይምርጋእ ቀርኒ ኣፍሪቃ ከምኡውን ጸጥታ ርግኣት ቀይሕ ባሕሪ ብዕንቆ ጸለዎ ኩነታት እቲ ብግዳማውያን ሓይልታት ስትራቴጂካዊ ወደባት ንምቁፅጻር እንቂዱ ዝካየድ ዘሎ ውድድር ናብ ዝለዓለ ጠርዚ ድማ ብሪኽዎ ኣሎ። እቲ ሓደ እዋን መሶብ ኣፍሪካ ተባሂላ ትጥቀስ ነበረት ሱዳን ድማ ነዚ ሓደገኛ ምንቅስቓስ ትእንግዝ ዘላ ሃገር ኮይና ትርከብ። ኩናት ሕድሕድ ተባሂሉ ዝጥቀስ ቁልውላው ሱዳን ንሓፂያዊ መለኻኽታ ኢትዮጵያ ዲስክራቱን ከም መቕለፉ ባእታ ኮይኑ የግልግለለን ተበልና እውን ምግናን ኣይኮነን። ንዓብይ ተራ ዘባዊ ዘይምርጋእ ኣብ ምምዋል ትርከብ ኢማራት ዓረብ ኣብ ግምት እቲኻ ማለት እዩ። ስለዝኾነ እቶም መንጎ ሕዋት ብግዳማዊ ድፍኢት ዘጋጠመ ዘይምስምዕማዕ ጽንፈኛታትን ተበለጥትን ዘረፍትን ዘተባብዕ ጂኦፖለቲካዊ ሃዋህው ድማ ፈጢሩ ይርከብ። ኣብ ልዕሊ ህዝቢ ሱዳናዊ ታሪክ ዘይርሳዕ በደል ድማ የኽትል ኣሎ። ምስ ቁልውላው ሱዳን ተኣሳሲሩ ድማ ኢማራት ተሓታቲታ ትኸውን። ብኻሊእ ዜናና ድማ ሩስያ ኣብ ልዕሊ ዩክሬን ብዝፈጸመቶ ዝኸፍአ መጥቃዕቲ ብውሕዱ 25 ሰባት ተቐቲሎም። ኣብቲ ምዕራዊ ከተማ ተወለበ ዝተፈጸመ መጥቃዕቲ ሰብኣሎ ነፋሪት 15 ቆልዑ ዝርከቦም 73 ከም ዝቆሰሉ እውን ሰመዝ እቲ ሃገር ሓቢሮም። ሲኤክስ 101 ዝተባህለ ሓያል ክሩዝ ሚሳኤል ከም ዝተዓጠቕቲ ሓይሊ ኣየር ዩክሬን ድማ ገሊጹ ኣሎ። ብኻሊእ ዜናና ድማ እስራኤል ኣብ ደቡባዊ ሊባኖስ ብዘካየደቶ መጥቃዕቲ ብውሕዱ 13 ሰባት ከም ዝተቐተሉ ሰመዝ ጥዕና ሓቢሮም። ሰራዊት እስራኤል ኣብ ዝሃቦ መግለጺ እቲ ደብዳብ ነፈርቲ ንኣባላት ዕጡቓት ብሉላ ሓማስ ዕላማ ዝገበረ ምዃኑ ገሊጹ። ሓማስ ግን ስኑዕ ሓሶት ግብል ንመግለጽ እስራኤል ነጺግዎ ኣሎ።
بخالي زيننا دما ابز حلف 4-5 وراح حيل بحر إرترا كاب يمن توغسو مغفاف عدا توافرن كمون اب مغفاف عسا خم توافرن مسيلهم اب سليا سرح لؤخات بغزيو اميات إرترا خطحازن صنيحمن اللون ابز حج ساعه دما حيل بحر إرترا اوتم مصراي ዝተገበረሎም እቶም ተኸክለኛ ገፍታ ዓሳ ምዃኖም ዝተፈለጡ ተተሓሙሸ ሰባት ለቂቑ ከም ዘሎ ገሊጹ ኣሎ እዞም ገፍታ ዓሳ መዓት ከም ተተሓዙ ብልክዕ እኳ እንተዘይተገለጸ ግን ድማ ኣብ ዝሓለፈ ወርሒ እውን ሓይሊ ባሕሪ ኤርትራ 2 ግዜ ፈቲሑ ከም ሰደዶም ይርስዓን بخالي زيننا دما اكو ميات برتينا تنقاص زنبرت مركب سليا روسيا 5 تحازت استفالي مچታት ይገልጸለው ሚኒስተር ምክልኻል ብርጤና ጆር ሄሊ ማለው ዝሃወ ጋዜጣዊ መግለጺ ኣብ ምክልኻል ዝነበራ ነፈርቱ ሃገሩ ኣብታ መርከብ ነፃ ግብርሃን ከም ዝተፈነወለን ብምግላጽ ኣዝዩ ሓደገኛ ክብል ድማ ኾኒንዎ ነይሩ ብሰንኪ ሩስያን ቻይናን ዝፈጥሮ ዘለዋ ስጋታት ዓለምና ዝኸፈ ሓደጋ ኣትያ ከም ዘላው ነጥንቅቑ ነይሩ ብዛዕባ ምዕጋት እታ መርከብ ግን ካብ ሰመዝ ሩስያ ይኹን ብርጣንያ ዝተዋሃወ ወግዓዊ መግለጺ የለን